እዙይ ድምፂ ፖሊስ ኤርትራ እዩ። ድምፂ ፖሊስ ኤርትራ بحزباو ركبات بوليس إيرترا وتر سنبت كاب ساعة 10 كساب 10 فرغان قدم قطري زقرب كوينو سولس مشهد دحر زينا تقرنيا عبدم صحف فاشن راديو زاران زدقم مدبيو ኣብ ዝተፈላለዩ ቦታታት ኮይንኩም መደባት ድምፂ ፖሊስ ኤርትራ ኣብ ምክታል እትርከቡ ክቡራን ሰማዕትና ከመይ ተቐኒዩ ድምፂ ፖሊስ ኤርትራ ከምቲ ወትር ሰሙናዊ ዝቐርብ መደባት ንደሙን ዝተፈላለዩ ትሕዝቶታት ብምድላው ንፍርቂ ሰዓት ምሳኹም ሓቢርና ክንጸንሕ ኢና ብወገን ምውሃድ ምሳኹም ዝጸንሕ ሻይ ተመርሴ ፈለማ ብዜና ፖሊስ ክንፍልም ሰናይ ምክታል سلام كما يتغنيو خبركم سمعتنا نزعل السلالو سومناو زينا وشت هاجرن وطعن حزنا لكم قريبنا لنا فلما كندنا تبتحتو لعلى 1 مليون نقفاز قمتنا والتهنس السرقة اب تحت قيد بوليس اتي ناس لا ولاداز قتلت طرطرتي تقيدا ولدز فتصمو تتقمت عربيا فرس تخسيسهم ودوب أوشت إذن زحلفات شعت عوارح لعلى 230 حادقات الترافيك كم زقاتهم متقليزون بوليس دوب أفريقيا أكل تشحن عسران حدن زقات أمن فتساميو كي تفلتت صنحن قتلت عن تباسر بزتها حاسن حد ترطر كم زغير دفريتهم بوليس جرمن أبزي حقاوم السجار سدتنياتات توافيروم مصنحهم استقصهم كل ترطرات كيدو بانكوك بقتلة حادة تايواناوي ترطرو خلت وزعتنياتات يغيدو عندنا تبتات زيناهم كتكاتاتو لتصانيهم زخبركم سمعتنا زرزراتو يسعب زينا زغربالكم تسفيت قبر ميكايل اب كبابي اندا بوند سنبل اسمرا اب مخزن تقميطو خابز نبره ناوت هنصا لعل 1 مليون نقفاز قمت نبرت سرقه طرطر بمتحبار حزبي كم ستحازه كاب حمشاي مدبر بوليس سوا ماكل زبصحنا حبريتا افليطو نمسرح فጻጽማ ገበን አመልኪቱ ሐላፍ ምርመራ ገበን ጳውሎስ ተኪየ አብዛሃቡ መብርሂ ዋና ናይትን መስርሒ ገዛ ተባሂሉ ዝተቀመጠ ንብረት ከም ዝገሸትን እታ ክትሕልዎ ሐላፍነት ሰዋባ ሰቡን ኣብ ስራሕ ከም ትውዕልን ዘጽንዕ ጥርጡር የሴፍ ካሕሳይ መሐሪ ነቲ ኩነታት መዝሚዙ በብእዋኑ ነዚ አቀዲሙ ዝተጠቕሰናው ተህንጻ ይሰርቆ መንባሩ አረዲዩ طرطور تمساسال مفتح بمسرح ابصموا ساعات مصيو نت نبرت كام مخازينو بمكينا يغارتو منبارو وسيغو زردت حلافي اتي كابشيات زرخبو گنزب زبزح اب بانك اقميتو خمز صنحه گلخا كم زطفافو ابريو مرمار جبن باولوس بستخايد حيال صاري دارغا بمولو تستسرق نبرت باكزيفيت تتحيزو مهلاو تريسو نبرت زغعازون زعدغنون تخصص خوينو مهلاو مارديو اموداتا ازاز حمشاي مربر بوليس وماكر سرجن تبين رؤسهم سراقتي يخونو متاللتي جبناو تغباراتهم نمفصام زمزمزو قند روقحي شللتነት مخانو تگنزيبوم زيغاتات ابت حازا نبرتهم عتبات كخونو ازخاخيروم نسو وسيغو بوليس قدم ممصو ابوتا فصام ገበን ምእታው ወይ መፈታሽ አሰራትን መርቶዖታትን ስለዘጥፍ ህዝቢን መስርሕ ምርመራ ካብ ዝዕንቀፍ ጉጊ ተግባር ከጥንቃቅ መኺሮም ወርሒን ዘይ መልእት ናጽላ ውላዳ ቀቲላ ድሕር ምቅባር ተሰዊራ ጸንሐት ነባሪት መለብሶ ዝኾነት ጓል 22 ዓመት ኑራ ዑስማን መሐመድ ብምትሕባር ህዝብን ፖሊስን ክትቅየድ ከም ዝኸኣለት መደበር ፖሊስ ሓልሓል ንድምፂ ፖሊስ ኣብዛሃቡ ሓበሬታ ገሊጹ حلاف مرمرا جبنت مدبر عبد الله محمد نز قدام ملكيتو أبزها بحبريتا ترترتي نورا قديمة ابن الزوبا سلعة أبركب استبها لكبابي أبيت شاهي تقوت إيران ناصر حت نزي تدليت أنسي كم استقالعت حبيروم نسوسيغو ترترتي دحرمت ناسا أب هوسبيتالا قردت قوال كم استقالعلتن كاب سقط ولدان من نقاف جينا ورحن زي ملقت قوالا هيوتا بمحلاف كاب ملوبسو أستات 27 كيلومتر رحيقو أبز ركب كارز حسين استبها لبوتا كم زقبرتا قليتهم نوتيت مرمرا مركز بمقبار عبد الله محمد بمسرت ذهبو مبرهي رئيسانا يتهزان كاب تستقبرو لو قدقاد بأراوي تفاحيرو دحر موصو بمتحبار حزبن أم حدارتي كبابي أتو إبراهيم حامدن حبريتانا مدبرم كم زبتحن نتقوداين مصراي أب جزيو أبوتا فتصام جمن كم سرخبوني زفلات
ፖሊስ ብሕክምና ዝተደገፈ መርመራ ድሕሪ ምክያድ ምስ ህዝብን ኣካላት መንግስትን ብምትሕባር ብዘካየዱ ተፍትሽ ጥርጥርቲ ኑራ ዑስማን ክትቅየድ ከም ዝኽኣለ ተሓቢሩ። ኣብ መወዳእታ ተሓላፊ ህዝብን ሓለፍቲ ምምሕዳርን ንዘርኣየዎ ምትሕብባር ብምስጋን መንእሰያት ካብ ከምዚ ዝኣመሰለ ኣነዋሪ ተግባራት ክቁጠቡን ዘይተደልየ ጥንሲ ካብ ዘቃልዑም ጉጉይ ፆታዊ ዝምድናታት ክሕየቡን መኺሮም። ፖሊስ ትራፊክ ዞባ ማእከል ጥሕሰታት ትራፊክ ንዝፈጸሙ 30 ተጠቀምቲ ዓረብያ ፈረስ ኣብ ትሕቲ ቁፅፅሩ ኣእትዩ መቕፃዕቲ ከም ዝወሰነሎም ኣፍሊጡ። ሓላፊ ምቁፅፃርን መቕፃዕትን ኢሳቅ ያዕቆብ ንድምፂ ፖሊስ ከም ዝገለጾ እቲ ወፍሪ ብ18 ሕዳር ከም ዝተኻየደ ጠቒሱ 26 ብፀልማትን ዘይፍቑድን ቦታታት ብምንቅስቓስን 2 ብትሕቲ ዕድመ ብምምርሕን 2 ድማ ታርጋ ስለ ዘይብለን ተኸሲሰን ከም ዝተተሓዛ ረድዩ። ድሕሪ ሰዓት 6 ናይ ምሸት ዝኾነት ዓረብያ ፈረስ ክትንቀሳቐስ ብሕጊ ትራፊክ ፍቑድ ከም ዘይኮነ ዝሓበረ ሓላፊ ገለ ሰባት ግን ኣብ ግዜ ጸላም ሕጊ ትራፊክ ካብ ዘፍቅዶን ንላዕሊ ንብረት ጽዒኖም ከም ዝመርሑን እዚ ከዓ ንሓደጋ ዝዕድም ምዃኑን ጠቒሱ ህዝቢ ነዚ ዝተጠቕሰ ጥሕሰት ንምክልኻል ምትሕባሩ ምስ ፖሊስ ክዕዝዝ ኣዘኻኺሩ። ንሱ ወሲኹ ትሕቲ 15 ዝዕድሚኦም ቆልዑ ዓረብያ ፈረስ ክመርሑ ብኣካልን ኣእምሮም ብቑዓት ስለ ዘይኮኑን ብዓብዩ ከዓ ሕጊ ስለ ዘየፍቅዶን ንህፃናት ደቆም ናብ ስራሕ ዓረብያ ፈረስ ዘዋፍሩ ወለዲ ካብዚ ሓላፍነታዊ ተግባራቶም ክጥንቀቑ መኺሩ። ኣብ መወዳእታ ፖሊስ ትራፊክ ዞባ ማእከል ተመሳሳሊ ወፍርታት ክቕፅሎም ምዃኑን ታርጋ ዘይብለን ዓረብያ ፈረስ ድማ ወነንተን ብዘይወዓል ሕደር ከማልኡለን ከም ዝግባእ ብምሕባር ዝርኤና የለን ብምባል ሕጊ ትራፊክ ካብ ምጥሓስ ክቁጠቡ ተሓሳሲቡ። በጠንቂ ዓረብያ ፈረስ ሞትን ኣካላዊ ማሰይትን ዘስዕቡ ሓደጋታት ከም ዘጋጥሙ ጸብጸባት ፖሊስ ትራፊክ ይሕብሩ። ኣብ ዞባ ደቡብ ኣብዘን ዝሓለፋት 9 ኣዋርሕ ብሰሪ ጥሕሰት ሕግታት ትራፊክ ልዕሊ 230 ሓደጋታት ከም ዘጋጠሙ ሓላፊ ፖሊስ ትራፊክ እቲ ዞባ ሜጀር ተክለ ብርሃን ዮሃንስ ንድምፂ ፖሊስ ኣብ ዝሃቦ ሓበሬታ ገሊጹ። ሜጀር ተክለ ብርሃን ኣብ መግለጺኡ 6842 ጥሕሰት ሕግታት ትራፊክ ከም ዝተመዝገቡ ከም ሳዕቤኖም ኣብ ዘጋጠሙ ሓደጋታት ድማ 10 ሰባት ህይወቶም ክስእኑ ከለዉ 122 ሰባት ብከቢድን ቀሊልን ከም ዝተጎድኡ ኣብ ልዕሊ ንብረት ዝወረደ ዕንወት ከዓ 4,018,727 ናቕፋ ዝግመት ምዃኑ ኣረዲዩ። መርሓት ተሽከርከርቲ ፖሊስ ትራፊክ ኣብ ዘለዎ ቦታታት ሕጊ ከኽብሩ ፖሊስ ትራፊክ ኣብ ዘየለወሉ ድማ ሕጊ ክጥሕሱን ብሸለልትነት ክመርሑን ከም ዝረኣዩ ዝገለጸ ሓላፊ እቶም ብብዝሒ ኣብቲ ዞባ ጎሊሖም ዝረኣዩ ጥሕሰታት ሓደገኛ ኣመራርሓ ደረቱ ዝሓለፈ ፍጥነት ንኣጋር ይኹን ተሽከርከርቲ ቀዳምነት ዘይምሃብ ኣብ መጥወይ ኩርባታት ፍጥነትካ ዘይምቕናስ ልዕሊ ዓቕን ኣልኮላዊ መስተ ሰቲኻ ምምራሕ ጥዕነአን ዘይተዋሕሰ ተሽከርከርቲ ምምራሕ ሓበርቲ ምልክታት ትራፊክ ዘይምኽባርን ካልኦትን ከም ዝነበሩ ወሲኹ ገሊጹ። ብዘካዚ ኣብ ብዙሕ ኣጋጣሚታት መራሕቲ መካይን ሰብ ብሽክሌታን ኣጋርን ኣብ እዝኖም ኢርፎን ማለት መስምዒ ድምፂ ወቲፎም ኣብ ጽርግያ ስለ ዝጓዓዙ ጠንቂ ሓደጋታት ይኾኑ ከም ዘለዉ ብምጥቃስ ኩሎም ተጠቀምቲ ጽርግያ ካብ ከምዚ ዓይነት ዘይሕጋዊ ተግባራት ክቁጠቡ ከም ዝግባእ ኣዘኻኺሩ። ኣብ መወዳእታ ጠንቂ ሓደጋታት ዝኾኑ ጥሕሰት ሕግታት ትራፊክ ኣብ ህይወትን ንብረትን ዘውርድዎ ዕንወት ኣቕሊልካ ዝርአ ከም ዘይኮነ ዝሓበረ ሜጀር ተክለ ብርሃን ኩሎም ተጠቀምቲ ጽርግያ ንድሕነቶምን ድሕነት ካልኦትን ሕግታት ትራፊክ ተማእዚዞም ከሽከርክሩ ይግባእ ክብል መልእኽቱ መሓላሊፉ። ዝኸበርኩም ሰማዕትና ዜና ውሽጢ ሃገሪኹም ክትከታተሉ ጸኒሖም ድሕሪ ዝሓጻር መሰጋገሪ ዜና ወጻኢ ይስዕብ። ፖሊስ ደቡብ ኣፍሪቃ ብጉዳይ ቅትለት ናይታ 13 ጥቅምቲ 2021 ኣብ ዞባ ክዋዙል ናታል ዳች ሪፎርም ቸርች ናይ ዝተባሃለ ቤተ እምነት ከም ላዕለወይቲ ሚኒስተር ኮይና ተገልግል ከም ዝነበረ ዝተገልጸት ፓስተር ብዝተሓሓዝ ንሓደ ጥርጡር ኣብ ትሕቲ ቀይዲ ከም ዘእተወ ገሊጹ። ሰመዚ ፖሊስ ደቡብ ኣፍሪቃ ነዚ ብዝምልከት ኣብ ዝሃብዎ ሓበሬታ እዛ ሌይዜል ዲጃጋር ብዝብል ስም እትፍለጥ ፓስተር ኣብ ዝተጠቕሰ እዋን መንነቱ ብዘይተፈልጠ ሰብ ኣብ መንበሪ ቤታ ተቐቲላ ከም ዝተረኽበት ብምግላጽ ፖሊስ መንነት ቀታልን ምንጻር ኣብ ቀጻሊ ስራሕ ተጸሚዱ ከም ጸንሐ ኣፍሊጦም። እቶም ሰብ መዚ ወሲኾም ፖሊስ ኣብ ወርሒ ሕዳር 2023 ነቲ ኣብ መዝገብ ፈጸምቶም ዘይተለለዩ ኮልድ ኬስ ተወጊኑ ዝጸንሐ ጉዳይ ቅትለት ፓስተር ዲጃጋር ዳግማይ ከም ዝረአ ብምግባር ብዝተፈላለዩ ኣካላት ጸጥታት ተሻሪኹ ዘድሊ መርትዖታት ብምእካብ ንጥርጡር ኣብ ትሕቲ ቀይዲ ከም ዘእተዎ ሓቢሮም። ግዳይ ቅድሚ ዝተቐትለትሉ ሒደት ደቃይቕ ኣካላዊ ምንቅስቓስ ክትገብር ጸኒሓ ናብ ገዝኣ ድሕሪ ምእተዋ ኣብ ውሽጢ መንበሪ ቤታ ተቐቲላ ከም ዝተረኽበት እዮም ጸብጸባት ፖሊስ ሃገር ዘነጽሩ።
ፖሊስ ጀርመን ኣብ ከተማ በርሊንን ዞባ ታሕተዋይ ሳክሶኒን ድሕር ዘካየዶም ስርሒታት ዝበዝሑ ሶርያውያን ዝርከብዎም 200 ዘይሕጋውያን ስደተኛታት ናብ ሃገራት ኤውሮጳዊ ሕብረት ከም ዘሰጋግሩ ዝገለጾም ክልተ ጥርጡራት ኣብ ትሕቲ ቀይዲ ከም ዘእተዉ ኣፍሊጡ። ኣብቲ መርበብ ዘይሕጋዊ ምስጋር ስደተኛታት ንምብራዕን ዓሊሙ ዝተኻየደ ስርሒታት ኣስታት 260 ኣባላት ከም ዝተዋፈሩ ወሲኹ ዝገለጸ ፖሊስ ጀርመን ካብቶም ኣብ ትሕቲ ቀይዲ ዘእተዎም ኣብ ክልል ዕድመ 23 40 ዝርከቡ ስሞም ዘይተጠቕሱ ጥርጡራት እቲ ወዲ 40 ዓመት ብመንግስቲ ኣውስትርያ ናይ መቀየዲ ትእዛዝ ዝተመሓላለፈሉ መንባሩ ኣነጺሩ። ፖሊስ ጀርመን ኣብ መፈለምታ ናይ ዝሒዝናዮ ዘለና ወርሒ ብዘካየዶ ዕዉት ስርሒት እውን ብሃንጋሪ ኣውስትርያን ቼክ ሪፐብሊክን ዝኣመሰላ ሃገራት ባልካን ኣቢሎም ናብ ከተማታት ጀርመን ዝኣተዉ 60 ዘይሕጋውያን ስደተኛታት ከም ዝሓዘ ጠቒሱ እቶም ስደተኛታት ዝተጓዓዝለን ዕፁዋት መካይን መመጠን ኣየር ማለት ኣየር ኮንዲሽኒንግ ዘይብለን ዘይምቹኣትን ምንባረን እውን ኣረዲዩ። እቶም ዘይሕጋውያን ስደተኛታት ነፍሲ ወከፎም ካብ 4,000 ክሳብ 5,000 ዩሮ ከፊሎም ነቲ ጽንኩር ጉዕዞ ሰጊሮም ጀርመን ከም ዝኣተዉ ዝገለጸ ፖሊስ ነቲ ዝኸፈልዎ ገንዘብ ዝዳረግ ክንክን ከም ዘይተገብረሎምን ኣተሓሕዞኦም ኢሰብኣዊ ምንባሩን ወሲኹ ሓቢሩ። ጀርመን ዘይሕጋዊ ዋሕስ ስደተኛታት ንምግታእ ኣብ ሃገራት ፖላንድ፣ ቼክ ሪፐብሊክን ስዊዘርላንድን ናይ መፈተሺ ነቑጣታት ብምቋም ምቁፅጻራ ኣሓይላ ምህላዋዮም ሰነዳት ፖሊስ ዘነጽሩ። ናይ መወዳእታ ዜና ፖሊስ ከተማ ባንኮክ ታይላንድ ኣብ ቀትለት ናይ ትሬስኡ ኣዕሪፍሉ ኣብ ዝነበረ ክፍሊ ናይቲ ሆቴል ዝተረኽበ ታይዋናዊ ግዳይ ዝተጠርጠሩ ሓደ ካሜሮናውን ሓደ ወዲ ሚያንማርን ወጻእተኛታት ኣብ ኡዱምስኩን ፓራካኖን ዝተባህሉ ቦታታት ከተማ ከም ዝተቐየዱ ኣፍሊጡ። ኣዛዝ ፖሊስ ከተማ ሌተናል ጀነራል ቲቲ ሳንግሳዋንግ ካብ ዝሃቦ ሓበሬታ ምርኩስ ብምግባር ፖሊስ ነዞም ጆን አግቦርን ዝዋን ሊን ፓየን ዝተባህሉ ጥርጡራት ድሕሪ ምቕያዱ ሳልሳይ ጥርጡር ንምርካቡን ኣብ ስራሕ ከም ዝርከብ ገሊጹ። ንሱ ወሲኹ ብዛዕባ ፍጻመ ብዝሃቦ መግለጺ እቲ ወዲ 48 ዓመት ታይዋናዊ ግዳይ ካብ ሆቴል ከይወፀ ድሕሪ ምቕናዩ ኣባላት ስታፍቲ ሆቴል ድሃዩ ክገብሩ ኣዕሪፍሉ ንዝነበረ ክፍሊ ኣብ ዝፈተሽሉ ኢዱን እግሩን ብገመድ ተኣሲሩን ኣፉ ተዓቢሱን ኣብ ከባቢ የማናይ ዓይኑ ድማ ክብድ ዝበለ መሃረምቲ ከም ዘጋጠሞ ዘረድእ ቁስሊ ከም ዝጸንሖምን ብምግላጽ ከይደንጎዩ ንፖሊስ ከም ዝሓበሩ ኣረዲዩ። ፖሊስ ጥርጡራት ንምልላይ ንመጸናጸኒ ካሜራታት ሆቴል ኣብ ዝተወከሰሉ ክልተ ሰባት ግዳይ ዓሪፍሉ ናብ ዝነበረ ክፍሊ እንዳኸዱ ከም ዝተራዩን ቀዳማይ ጥርጡር ድሕሪ ምትሓዙ ኣብ ዝተገብረሉ መርመራ ድማ ግዳይ ንምዝማት ብታይዋናዊት ኣስራሒቱ ከም ዝተላእከ ምእማኑን ካልኣይ ጥርጡር ግን ነቲ ጉዳይ ከም ዘይወዓሎ ብምግላጽ ይምጉት ከም ዘሎን ገሊጾም። ዝኸበርኩም ሰማዕትና ነዚ ዝዕለ ዝተዳለወ ሰሙናዊ ዜና ውሽጢ ሃገርን ወፃእን በዝተፈጺሙሎም ዝተረፉ መደባትና ንሓድገኩም ብወገነይ ይሰሰና እዩ። ክቡራት ተኸታተልትና ኣብዚ ሓለፈ ሰሙን ኣብ ዝተፈነወ ዜና ሓደጋ ትራፊክ መኪና ምስ ብሽክለታ ወዲ 19 ዓመት ሰናይ ምሕረት ተኽለ ብሓደጋ መኪና ዓሪፍ ዝብል ብሰናይ ገርዝሄር ገብረኣብ ክእረም በዚ ኣጋጣሚ ንሕብር። ቀፂሉ ዝቐረብ መደብ ድሕነት ኮይኑ ንጥሕሰት ሕግታት ትራፊክ ብዝምልከት ምስ ሓላፊ ፖሊስ ትራፊክ ዞባ ደቡብ ሜጀር ተኽለ ብርሃን ዮሃንስ ተኻየደ ቃለ መሕትት ተስፊት ገብረ ሚካኤል ኣዳሊዎ ኣሎ። ንምሉእ ትሕዝቱ ተኸታተሉ። ኣብ ተጠቃምነት ጽርግያ ሕጊ ትራፊክ ብዝእዝዞ መምርሒ መሰረት ተማእዚዝካ ምጓዓዝን ጽርግያ ብስኒት ክትጥቀመሉ ምኽኣልን ድሕነት ህይወትን ንብረትን ዘውሕስ እዩ። ብፍላይ ድማ መራሕቲ ተሽከርከርቲ ሕጊ ትራፊክ ኣኽቢሮም ድሕነት ገዛእ ርእሶምን ከባቢኦምን ከውሕሱ ዓብዪ ሓላፍነት እዩ ዘለዎም። ሎሚ ኣብ መብዛሕትኡ ከባቢታት ዓለምና ብፍላይ ድማ ኣብተን ኣብ ምምዕባል ዝርከባ ሃገራት ሓደጋታት ትራፊክ ኣብ ልዕሊ ህይወትን ንብረትን ብቐሊል ዘይትመን ከቢድ ክሳራታት የስዕቡ ኣለዉ። ኣብ ሃገርና እውን ሓደጋ ኣብ ህይወት ሰባት ዘውርዶ ዘሎ ጉድኣት ከምኡውን ኣብ ንብረት ዘስዕቦ ዘሎ ብሚልዮናት ዝግመት ክሳራታት ኣቃሊልካ ዝርአ ኣይኮነን። ሓደጋ ህይወት ዝወስድ ኣካል ዘጉድል ከም ሳዕቤኑ ድማ ኣብ ማሕበረ ቁጠባዊ ኮነ ስነ ኣእምራዊ ኩነታት ሕብረተሰብ ከቢድ ሃስያ ዘኸትል ሓደገኛ ተርእዮ እዩ። መብዛሕትኦም ኣብ ሃገርና ዘጋጥሙ ሓደጋታት ጥሕሰት ሕግታት ትራፊክ ዝመበገሲኦም ኮይኖም ሸለልትነት መራሕቲ ተሽከርከርትን ኣጋር ተጓዓዝትን ምዃንዮም ሰነዳት ፖሊስ ትራፊክ ዘነጽሩ። ክቡራትን ክቡራን ሰማዕቲ ድምፂ ፖሊስ ኤርትራ ሎሚ ኣብዘን ዝሓለፋት 9 ኣዋርሕ ኩነታት ሓደጋታት ትራፊክ ኣብ ዞባ ደቡብ ከመይ ከም ዝነበረ ንምድህሳስ ናብቲ ዞባ ተንቀሳቒስና ምስ ሓላፊ ፖሊስ ትራፊክ ናይቲ ዞባ ሜጀር ተኽለ ብርሃን ዮሃንስ ናይ ዘካየድናዮ ቃለ መሕተት ኢና ከነቐርብ።
ሓደጋታት ትራፊክ መብዛሕትኡ ግዜ ሕግብ ዝጠሓሰሉ እዋን እዩ ዘጋጥም ኣብቲ ዞባ ብመራሕቲ ተሽከርከርቲ ጎሊሖም ዝረኣዩ ጥሕሰታት ሕግታት ትራፊክን ከም ሳዕቤኖም ዘጋጠሙ ሓደጋታትን ዘውረድዎ ሰብኣዊ ኮነ ንዋታዊ ክሳራታት ብኸም ዝስዕብ ገሊጽዎ ኣሎ ብሓፈሻ ዞባና ስፍሕ ዝበለ ዞባ እንድዩ ካብ ንእስ ዞባ ሰንዓፈ ክሳብ ንእስ ዞባ ማይምነ እዩ ኣነ ዝያዳ ዝሰይጥሎ ከኣኒ መገዲ ቁሩብ ፀገማት ኣሎ ፀቢብ ኣብ ልዕሊኡ ምዃኑን ድሕሪኡ እውን ገለገለ ሕጓፋት ኣገራባት እውን ኣለዉ ተረኣይነት ዝክልክሉ ምስ ከምዚ ግመት ኢኻ ጥሕሰትን ሓደጋታትን ብዝያዳ ይረኣዩ እዮም ዝያዳ ግን ቅድመቲ ኣብ ሓደጋ ምእታውናሲ ኣነ እንታይ ክብል ደሊ ጥሕሰት ሲ እቲ ቀንዲ ክጥሓስ ዘይግባእ እዩ ጥሕሰት እንድሕር ዳይልዩ ከዓ እቲ ሓደጋ ብመጠን ከዓ ዝጎድል ጥሕሰት እንተልዩ ከዓ ሓደጋ ዝያዳ እዩ ዝዓቢ ስለዚ ኣብዚ ውሽጢ 9 ወርሒ ኢና ንዘራረብ 6842 ጥሕሰት ሕጊ ነይሩ ስለዚ ኩሉ ተጠቃሚ ፅርግያ ኩን መራሕቲ መካይን ብፍላይ ከዓ ሓላፍነት ተሰኪሞም በቲ ኣገባብ ሕጊ ትራፊክ ዘማዕዝኖን ኩሎም ታቢላታትና ዝእዝዎምን እንተዝኸዱ ነይሮም ሓደጋ እውን ኣይመፀን ስለዚ ጠንቂ ሓደጋ ዝኾን ዘሎ መጥሓስ ሕጊ እዩ እቶም ብዝያዳ ኣብዚ ቦታና ጥሒሶም ዝረአዩ ሕግታት ሓደገኛ ኣመራርሓ እቲ ዝለዓለ ቦታ ሒዙለ እዩ ዓመታዊ ቦሎ ዘይገበራ ትእዛዛትን መምርሒታትን ፖሊስ ትራፊክ ዘይኽበራ መቐነት ዘይምጥቃም ተንቀሳቃሲ ቴሌፎን ንስኡ እውን ኤርፎን ጌርካ መምራሕ ሳይክል ኩኑ ዋላ ሰብ ተሽከርከርቲ ቅድሚ ምጥዋይካ ፍጥነት ዘይምንካይን ፍራቻ ዘይምግባርን ናይ ተሽከርካሪት ጉልበት ዘለዋ መኪና ሒዝካ መምራሕ ካብ ኣካላት ተሽከርካሪት ወፃኢ ሰብ ምፅዓን ድሕሪ እውን መስተ ሰቲኻ መኪና ምራሕ እዚኦም ቶም ዓብዮምን ጎሊሖምን ዝረኣዩ ጥሕሰት ሕግታት እዮም ስለዚ እዚኦም ኩሎም ተጠቃሚ ፅርግያ በቲ ሓደ መዳይ ብፍላይ ከዓ መራሒ መኪና ህድእ ኢሉ ኣስተው ኢሉ ብሕጊ ተማእዚኑ እንተዝኸይ ነይሩ ሓደጋ ኣይመጋጠመን እንተጋጠመ ተወዝበይና ንዘራረቡ ከዓ ምፎከሰይ ልዕሊ ኩሉ ሕጂ ሓደገኛ ኣመራርሓ ኢና ዛርበ ዘለና ናህርብ ኣሎ ሕጊ ዘይኽባር ኣለዎ ኩቱር ናህርሎ እዚኦም ኩሎም ድሕር ደኣ ተማእዝኖም ዝኸዱ ነይሮም ሓደጋ ኣይመጋጠመን ሓደጋ እንተጋጢሙን ውሕድ ምኾኖምን እቲ ክሳረ ከዓ ብመጠን መውሓደ ሕጂ ልዕሊ ኩሉ ተናኸና ሓደጋታት ዝመፀ ብቀንዱ ክሪኢ ከለካ ዝያዳ ኣብ ሕግታት ዘይምኽባርን ኣብ ኩቱር ናህሪ ዝዓብለሎ እዩ ስለዚ እዚ መስልቲ ናይ ጥቅሳት ሕጊ ድሕሪ እዚ ሕጊ ምጥሓሱ ኸ ክንደይ ሓደጋታት ተፈፂሞም ሓንቲ እንታይ ነርና እዞም ጥሕሰት ሕጊ እዚኦም ብውሕድ ዓቀን እንተዝኾኑ ነይሮም እዚ ሕጂ ዝመፅእ ዘሎ ሓደጋ ኣይመሳዕበን ነይሩ ኢልና ኣለና ብኻልእ ኣዘራርባ ኣብዚ 2023 232 ሓደጋታት ተጋጢሙ ሞት 10 ነይሩ ከቢድ 6 ነይሩ ቀሊል ከዓ 116 ዝወረደ ዕንወት ብገንዘብ ክትመን ከለኻ 4,18727 ገንዘብ ነይሩ ስለዚ ሕጂ ኣነ እንታይ ዝብል ኩሉ መራሒ መኪና ንኣብነት ናይ ሱሳ ናይ ሓሙሳ ሒዙ ወይ ሰባት ፅዒኑ ዝኸይድ መራሒ መኪና ኣብ ዝባኑ ወይ ኣብ ሓንጎሉ ናይዞም ሰባት እዚኣቶም ሓላፍነት ኣብ እንጉድዑን ኣብ ዝባኑን ምዃኑ እንተደኣ ተሰጊድዎ ሓደጋ ክፍፅም ኣይምኽኣል ግን ሸለልትነት ኣሎ ዘይምግዳስ ኣሎ ኣነ ኩሎም ይብል ኣለኹ ዝበዝሕ ግን ከምኡ ኮይኑ ብኻልእ ኣዘራርባ መቐነት ክገብር ዝግብኦ ሓደ መራሒ መኪና ትራፊክ ኣለዎ ኢሉ እንድሕር ኣሚሉ እታ መቐነት ትገብራ እቲ ሕጊ ዘማልኦ ከዓ የማልእ ትራፊክ የብሉን ኢሉ ኣብ ዝሓስበሉ እንድሕር ኮይኑ ግን ኩሉ እቲ ኣንተ ዝበልና ሸለልትነት እቲ ሓላፍነት ኣብ ናይ ሰብ ኣብ ዝባኑ ክስከመሎ ክወስደሎ ዝበልናይ ረሲዑ ውራይ ናህሩን ውራይ ሸለልትነቱን ካብ ጥንቃቐ ወፃኢ ጎይ ዘይተደለየ ሓደጋታት ከዓ የስዕብ ብኻልእ ኣዘራርባ ዝበዝሑ ሓደጋታት ኣብ ከተማ ዋላ እኳ እንተጋጠመ ምስ ናህሪ ደይምህላው ውሑድ ዝኾነ ሓደጋ ወይ ከዓ ውሱን ዝኾነ
حركات يدسع أبرختها تقدر تخوين جن وتوثق والناس لزي بلو كان دل لا يمخدمه بقارب أكو قصاص أروز قبوا من نيش تحركة تقاطمه تخيل جن زيارة هاي كبر أكبد حركات يقاطمه سلازي نايم راحت مكاين بعيبو مسؤول معرض خير كاني زيهم سب سايكل كودي حمشت شدشت عمل كاي ترفعهم دزبرو حق يفطرهم تلكايم يفطرهم زبل الرأي يبلين جن أكل زباتات بفلاي زبادو راح زي كوني بمسرت بوترناي بوسيترا كل زباتات زعبا ترافيك زعبا بوليس كله أستنفرون قصقاسين يهبيو بلك قصقاس معرم السقوم لنا خيد لنا مستو قصقاس كأتي حزبي معر خيت يلكايو أي كيدين ولا أنا أمنت حدا قلبي نامو نخيد راس مران نخيد حدا قلبي تبع حاجة صرت عم تمشي يقبري شو كل سب ستل كينو حق خبير خيد أي تأسرح مستقدفت كي كل خان هبتي نبور الصوم تقوم لقباب كم دلله كان مخاد فودام خادم مسجد سلازي انت أيضا الآن أتي كله تتقام سرجع أكندي نبوليسن ترافيك فريحو كتنك أزقبه حالفنت ناتو بسيرو قبوهم خونو شليتو هيوت نهكالة تتقام سرجعان كي كما أذني زقبه أمبر ما أنتي ترافيك هيك ساعة ما أنتي بوليس هيك قصة يلون ترى زقت لاليو تحدق ملش خابي سلازي أنا أنت عزبل كله تتقام سرجع بتي أجابابن حالفنت تسمعوا كوعزلو إليه يا أم مبزحتهم راحتي مخاين نبلهم بفلاي دما ببزح زرقة أبسب بشكلتا يرفون وتيفكا ناي مخاد تريقه له بزعبا زي تغيط كاختب له تخيل انتلو حجي انت أنا قبل ديلي مسلكا هوت متكاتا يبلان حادقا نايقو حسم جزيع إذا نايقو حسم جزيع بقبابن بتنقاقن أتحق زمالو انت خيلنا نعبنت سب سايكل أبكن دي مسمرهم حيزهم زخدو أبعتي حمشتي تتعو وي ريق مالتيسي نتسرقا مليئة مخدو نتسرقا مليئة مخاد ماليات كأ أزيز أرقا نحنا أيمو نعانا أي إملكاز زبلو خين يسمعكا نسو دا يكون يجن هيوتهم بعلهم أو قمارته والو مخنياتو سرقياتهم بتخ مسر حيس كامبر بحادو قون نخون كاس أرقا ميلخا مقاد متن كلته وينو تم حاري تجلفهم ويقاتا مسألة ماكينة لك ما تم كد كيدا لعلو كل سايكل محاد ما يتكاني كاتم تنك أفتي ناي مقعزي يعني هنا قد تنتوديكا أما الشابدي قد تنتوديكا مكالخلص لزي بالكا أبسلم تلقى سلوت ودق لك أتي حادقا خاني أب حنقول كايو حنقول ده حدي تاريم خا حدي موتالو كالاي سنكلنالو سلو زخوني بفلاي سيب سايكل كا موبايل إيرفون أبزانو سكي أم سلو زخدو نحدقا قلعة ميمو حدا راخوم كابزي نحنا قبلو زرنا وزائي أي تخيدو مسؤو لقوام زي بلدا بشكاتا انت نحرقها كاقي ما برهتون كومو سلازي قدامنت الناس تحلوت لقوام زلوا ويكافرين زلوا بشكلتا ما برهتو زلوا نحرقها كابتي حدا قاعد يحين كالخا بخلع زار أربع لقوام زي بلدا بشكاتا خاني تخلكا بعلكا هوتكا تفرد لها سلازي خوني حجي حادارا فلا يسا بشكاتا لقوامن ما برهتين زي بلدا يركم أيتم قاساقسو يجبل من البات توم نحدقا حجنتا يدي أنا ولا مسنا كلتاشحن إسران سالستن كلتاشحن كلتن دا ودا دريو تحدقا ملاك تابجيش كلتاشحن إسران سالستن قرب أقوديلنا لنا قبل قيلة كلتن إسران سالستن يرون بلنا لنا 10 خان ميتي مقدار إنا لنا موت سالسان تشوعات نتشدش مقدار إنا لنا كبيد مقصل تقا 10 حمشة نتبعتي مقدار إنا قليل جن حدا نتبع حدا وسخنا لنا أتي عنوات كأزيادة وسخنا لنا سلازي أتم كندي أبتي حدقة لعول إلهم ترأيم زلو ويكاب لعول بزحيت مزجبهم زلو ما قد زي محازي حدقة نيا أمرارها تقدميتي قدامنتنا أقدر زي ما هاي بنينا تحنتو نزخونة قدامنا زي ما هاي بعدين تنمكنن حيدانسي أبيست كونا خلو أبستو كون خلو أقلهم خلو قدامت كبو زقبأ
كلن كم زنعن زملكتنا مسيلة أبزي عيب حدا قاوني في السامي قلت تنقاقي كتر نهري رحق زي محلاو ننسى قدامي زي بهاب بزي أقبام مملاس مسسيت خاب مكان راح اليوم تم بزحي عبتي نحن مزقب زيادة تمزقي بمزولو يمي ሓደጋታት ተሽከርከርቲ ህይወት ዝቀዝፍ ኣካላት ዘሰንክል ከምኡውን ኣብ ቁጠባዊ ውልቀ ሰባት ይኹን ሃገር ሰፍ ዘይብል ክሳራ ዘስዕብ እቲ ካልእ ስውር ኩናት እዩ ምክንያቱ ህይወት መንእስያት ዝወስድ ከምኡውን ንስንክልና ብምቅላዕ ኣፍራይነት ዝዕንቅጽ ስለ ዝኾነ ሜጀር ተክለ ብርሃን ድማ ብከምዚ ዝስዕብ መልእኽቱ ኣመሓላሊፉ ኣነ እንታይ እዩ ዝብል ብዓይቢኡ እቲ ባህልና ስነ ምግባር እዩ ስነ ስርዓት እዩ ሕጊ እዩ ኣገባብ እዩ ንፖሊስ ወይ ንፖሊስ ትራፊክ ኣብ ጎደና ዘሎ ፈሪሕና ንኸይድ እንተሊና ንጋገለና ምክንያቱ ፖሊስ ኣብ ደገ ክውዕል ከሎ ትራፊክ ኣብ ደገ ክውዕል ከሎ ንድሕነትን ውሕስነት እምበር ሓደ ፖሊስ ወይ ሓደ ትራፊክ ኣብ ኩሉ ቦታታሲ ከመይ ጌሩ ክበፅሕ ምስቲ ዋሕድ ዘለና ሰብ ግን ባዕሉ ነብሱ መምህራ እዩ ንነብሱ መምህራ ክሳብ ዝኾነ ከዓ ሕጊ ኣኽቢሩ بحق تماعزو ندحر خيلو أكن إني بوليسن ني ترافيكن زي زفره نحق خفره راح يزولو نحق خفره راح يزولو لعلو خلها انتي تقبر علىها انتي حلافنا تشكم كالها نسخا تقول لها نسرحها قال سب قد أمتلك يا خاني يا ما سقنا نسرحه ويلو قل كل سب ترافيك نطلع كتنقق ترافيك ندحري زي اللغة كم دل لا يقيد يعني زي دل حدقا كون ودقينا ما من الباش أنا زبازحي إذا بدر لكم مالت ميت خاميت يبلي لكم تنزبازح جن ولا بزيك العالم تسعة خاميت تولكو أي قانونكم حق ما اليوم زخدوا له كاب حقه وات أي زبوا عزومن بس حصل زلوا سلاز ندحناتنا ندحنات هاجرنا خنبل بحق تما عزيزنا انتخدنا أكن دين ترافيك نفره نهجن لنفسنا نتوم نحنا نحرمهم سباتن فرهنا انتخدنا تمر رئيس يقول أما دمدمتا تشكركاريت ممراح نقوح كنة أمروز تقلب ساكي من كسغاس أبزلو ويخون أبزيبلو ترقيات تشكركاريت مريحكا أبتقو عزلو تقرنت زحتتن شللتنت زي فكدن مويايو سلازي مراحة تشكركارتي حلافنت نفسومن تسافرتومن كمون حلافنت تتكامت ترقيان ستسكمو مخانوم بمجنزاب شللتنت أوجيدوم كمرحو يقبا كابزي بموصال مزازميت مدبنا زخونت قطمي حد نخون تبل بأزازي نقطة أساسي مدبر بوليس قبرزقا بيرهابتو سترالوتي اكتخون إرمي أساسفا كم ببايو أبونا عدن سدرابيت ندكم تمكرون فلتاتن قدمنا نونن نقول عنا فلتو زخون زي كون أكايدانا يكون صفوفن أرمن حقوسات كنكون بغنعنا مأزن كل كواي بليون ولدو زبزب زدليو خمال زسنكت زحلب كدانون جامون زقزاء زلقب وهاب يبولون مع شوي جنزب معنوي حنقوليو مبقسي سبب مع بالا عبيته درجات مرتو سليدا جزيو عيو متنعتو بقبو نفلطو متاي عدلاتو زبنه وددريو ببقحات فلطتو هاقرو خدمع حبو تغنيتو حبرتسبنا بكلو خبابي نتاركو العاونة سدنت كي عبي صبوق بهل لنا بأملاح بربي نحنا نقالوسو نقرم ننابي بتكبار كالرئي نايت أمانا عسبي سلازي حدا نخون بسمور بحبار فرموتو خطعم كم قنيت نايكرار ببينها معدا كي مسل متصرار
كبران تخاتتنا ندوم زبلنا يا مدبات زم كتكاتلهم صنعكم ميروم عمدلهم مغربن مسخم صنعنا كابتن برهان زكرياس إرمياس أسفا تسفيد قبر مكايل شايف مورسو موسى كيداني عاوت عامه ياسمين برخت مستكن شانات أبي لابراهامن لوان كيدان بمخاينا زمز سمون بغال تحستو سام راخب سلام كنا